ብመንገዲ ቤት ትምህርቲ ካብ ዝፈረያ ስነ ጥበበኛታት ሓንቲ እያ። ኣብ ግዜ ንእስነታ ዝደለበቶ ምፍታን ዝተፈላለዩ ጠባያት ማለት ምውሳእ፣ ምስዕሳዕ፣ ምድራፍን ነዚ ሕጂ በጺሓቶ ዘላ ደረጃ ዘመስክር እዩ። በዓልቲ ጥዕምቲ ደሃይ ድምጻዊት ኤደን ከሰተ። ኤደን ከሰተ ኣብ ውድድር ሽንግርዋ ኣካዳሚ ሓምሻይ መድረኽ ብምሓዝ ስማ ከተብርኽ ኣይተጸገመትን። ብእትውንኖ ጥዑም ቃና ኣብ ዝተፈላለዩ ፍሉይ ዜማ ዝሓዙ ደርፍታት ክትደርፍ እውን ኣይትሽገርን። ንዘለዋ ክእለት ብግቡእ እናተጠቕመት ደርፍታታ ብልስሉስን ብራኸን ክትቆጻጸሮ እውን ኣይሽገራን። እናጠዓመ እናመኣዘ ዝኸይድ ቃናታታ ኣብ እዝኒ ተፈታዊ እዩ። ገለ ካብ ስርሓታ ንምጥቃስ፣ ብውሑድ ዓቕማ ምስ ብዙሕ ናይ ፋይናንሳዊ ጸገማት ምስ ሰብ ዘላለየታ ስራሕ ፍለጠኒ ደሚርካ፣ ኣይተግድዓኒ ልበይ፣ ሽፎነይ፣ ግዜ ኣሎ፣ ፈራሕ ጎራሕ፣ ኣውቲስታይ፣ ደቂ ዓደይ፣ ንጉሰይ፣ ኣሕደገ ዝብላን ደርፍታት ንምጥቃስ ይከኣል። ኤደን ብዘለዋ ኣኽብሮትን ጥዑም ጠባይን ዝያዳ ክብሪ የውህባ። ካብ ፈለማ ኣመጻጽኣ ዝተዓዘቡ እውን ናይ ቀረባ መጻኢ ዓባይ ድምጻዊት ክትከውን ከም ትኽእል ተስፋ ብዙሓት እዩ ነይሩ። እንሆ ድማ ንኹሉ ዕድመ ዝውክል ደርፍታታ ኣብ ተዓዘብትን ሰማዕትን ተፈታዊ ስም ኣትሒዝዋ። ክቡራት ተኸታተልቲ፣ ሰፊሕ ዕላል ምስ ድምጻዊት ኤደን ከሰተ ኣብ ህድሞና ነባሪት ኢንተርቴይንመንት ይስዕብ። ተስፋን ሞራልን ናትኩም ኣብ ስራሕ ድምጻዊት ኤደን ከሰተ ሓጋዚ ምዃኑ እናኣመንና ናብ ሰፊሕ ዕላልና ነስግረኩም። ኤዱ፣ እንኳዕ ብደሓን መጻእኪ። ነዊሕ ግዜ ኣይረኣኹን ነይረ። እንኳዕ ብሰላም ተራኸብና። ኩላትና እንኳዕ ብሰላም ኣራኸበና። ከመይ ውዒልኪ? እግዚኣብሔር ይመስገን። ብገዛ፣ ብስራሕ፣ ወላ በይንኺ መጺእኪ? ብገዛ። ብገዛ መጺእኪ። ስለዚ ንውሕ ዝበለ ሰዓታት ክሕዘኪ፣ ጽቡቕ ተመሲሕኪ መጺእኪ ክትኮኒ ተስፋ እገብር። ኣጆኻ። ዘይኮነ ካብ ዝኾነ እዝዝ። ድሕን እኺለ ኣለኹ ክሳብ ግዜ። እኺልኪ? ትፈትዊ ዓይነት መግቢ እንታይ እዩ? ኩሉ ፈትየ። ኩሉ ትፈትዊ? ሎማዓንቲ እንታይ ተመሲሕኪ መጺእኪ? ስጋ ተመሲሐ። ስጋ ተመሲሕኪ መጺእኪ። ምናልባት ኤደንሲ ናይ ምርሳዕ ጸገማት ትገብር ኣላ። ስለ ሰማዕኩ እየ፣ ድሓን። ደሓን ኣለኹ፣ ሎምስ እዝክር እየ። ደሓን ኣለኺ? ጽቡቕ። እሞ፣ ኤደን ኣብ ቤት ትምህርቲ እናጠቐራ ብመምህር ቢዘን ትእለ ኣብ ዝነበረት ጉጅለ ኣብኣ ኢኺ ዓቢኺ። ኣብኡ ሽዑ ንፍዕቲ ሳዕሳዒት፣ ንፍዕቲ ተዋሳኢት ኢኺ ነይርኪ። ደሓር ኢኺ ድምጻዊት ኮንኪ። እቲ ናይ ምውሳእ፣ ናይ ምስዕሳዕ ንምንታይ ገዲፍክዮ? እዋ፣ እሱ እኮ ብኣጋጣሚ ማለት እዩ። ምስቲ ዝነበረ፣ ኣብ ቤት ትምህርቲ እዩ ነይሩ እቲ ናይ ምውሳእ፣ ናይ ሳዕስዒት። ዳሕራይ ግን ብሽንግርዋ ብደርፊ ስለ ተፈለጥኩ፣ ኢለ ናብ ደርፊ ኣትየ። ብዙሕ ሰብሲ ኣብ ድራማ ዝፈልጠኒ የለን፣ በጀካ እቶም መሳርሕተይ ማለት እዩ። ሶ፣ ናብ ደርፊ ጥራይ ቀጺለ ማለት እዩ፣ ክሳብ ሕጂ ከዓ ደርፊ ጥራይ። መምህር ቢዘን ኣብቲ ግዜ እቲ ኣዝዩ ንዓኺ ብሕንቃታት ዝሕዘኪ ነይሩ። ልክዕ፣ ሓቂ። እንታይ ፍሉይነት ስለ ዝነበረኪ እዩ? ዋይ። እዚኣሲ ማለትሲ፣ ዝኣዘዘኒ ነገር እገብሮ ነይረ። ትዝ ዝበለኒሲ ብሓጺሩ፣ ኣብ ደርፊ ይኹን፣ ኣብ ድራማቲክ ይኹን፣ ኣብ ሳዕስዒት ይኹን፣ ኩሉ ነገርሲ የምጽኦ ነይረ። ሶ፣ ከምኡ ይብል ኣነ እንዴ፣ እቲ ዝሃበኒ ስራሕ ስለ ተገዲሰ ስለ ዝሰርሖ ዝነበርኩ ከይኸውን እዩ። ብግዜ ንእስነትኪ ውዕይቲ ኢኺ ነይርኪ፣ ከምኡ ተባእሲት ከኣ። ሕጂ እዚ ጠባይ እዚ መዓስ ገዲፍኪ? ብንእሽተይ እንዲ ነይሩ፣ ኣይርድኣንን ነይሩ መስለኒ። ማለት ንእስነት ምስ ገደፍክዎ፣ ናብ ስራሕ ምስ ኣተኹ፣ ናብቲ ናይ ድራማቲክ፣ ናይ ደርፊ ገለ ምስ ኣተኹ፣ ድሕሪኡ ገዲፈዮ ኣቋሪጸዮ ማለት እዩ። ዘይርስዓኪ ኣብ ገዛውትኺ ሒዝኪ ዘቕጠጥክያ ወይ ዝሃረምክያ ማለት ግን ክሳብ ሕጂ ክትራኸቡ ከለኹም ትስሕቓሉ? ጓል ይሃርም እዩ። ምስ ወዲ ጓል እዩ። ደቂ ገዛውተይ ግን ኣለዉ። ደቂ ገዛውተይ ኣለዉ። ክሳብ ሕጂ ማለት መዘከርታ ዝገበርኩሎም ናይ ገጽ ቅጥቃጥ ገለ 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 ደሎ ኣለዉ። ክረኽቡኒ ከለዉስ፣ ኣቲ ርእዮ ገጽና ገለ ገለ ድብሉስ ኣለዉ። ከም መዘከርታ ማለት እዩ። ትጓሰጢ ኢኹም፣ ትፋናጨሪ ኢኹም ማለት። ማለት በታ፣ እታ ምስ ኣወዳት ይድበኣስ፣ ክበኣስ ከለኹ ከዓኒ፣ በታ ዓቕመይሲ ይበኣስ ነይረ ማለት እዩ። ማዕሪኦም ማለት ኣወዳት ማለት እዩ። ስለዚ ኩሉ ግዜ ሲ ሃሪምኪ ገዛ ክትኣትዊ ማለት እዩ። እወ፣ ሃሪመ እየ። እንኳዕ እዚ ጠባይ ገደፈኪ። እወ። ምኽንያቱ ሕጂ እንተ ደኣ ንሕርቕክሲ ናብ ገጽ ክትጉይዪ ማለት እዩ። ተማሂረ እጃ። ኣብ ግዜ ንእስነትኪ ንፍዕቲ ኩዕሾ ትጻወቲ ኢኺ ነይርኪ። ካብቶም ንፉዓት ዝበሃላ ኩዕሾ ጸወታ ሓንቲ ካብኦም ኢኺ። ቁጽሪ ክንደይ ማልያ ትለብሲ ነይርኪ? እዋይ፣ ቁጽሪ 9። በቃ ንኣሽቱ ስለ ዝነበርና፣ ዝኾነ ማልያ ጌርና ነቲ ትሬን ንገብሮ ነበርና፣ ዝኾነ ማልያ ጌረ እየ ዝኸይድ ነይረ። ግን መብዛሕትኡ ዝዝክራ 9። ኣጥቃዒት ነይርኪ፣ ትራሲ፣ ዋላ እንታይ ነይርኪ ሽዑ? ሜድያኖ? እንታይ ደስ ዝብለኪ ነይሩ ንዓኺ? ኣጥቃዒት። ኣጥቃዒት። ንፍዕቲ ዶ ነይርኪ ጎል ወይ ሸቶታት ተመዝግቢ ዶ ነይርኪ? ዝዝክሮ። ንፍዕቲ ነይርኪ? ንምንታይ ኣቋሪጽክዮ? ወለደይ ኣይተቐበልዎን ማለት እዩ። ዳሕራይ ከኣ ብዙሕ ተኣሽሙ ይነበሮም እቲ ስራሕና። ናብቲ ዝዓበየ ደረጃስ ከብጽሕ ዝኽእል ኣይኮነን ነይሩ። ስቕ ኢልና ጥራይ ኢና ከም ተምሃሮ መጠን ናይ ገዛውቲ ገለ ገለ ንሰርሕ ነይርና። ዳሕራይ ግን እንዴ፣ ናይ ጓል ኣንስተይቲ ነገር ከኣ ከምዚ ዓይነት ጀሚሩ ገዲፈዮ ማለት እዩ። ስለዚ ቀልጢፍኪ ጫማ ክሳኢትኪ ማለት እዩ። ቀልጢፈ፣ እዋ። ጽቡቕ ኣላ። ጽቡቕ። ተድንቕያ ጋንታ መን? ናይ መን ደጋፊት ኢኺ? ማንቸስተር ዩናይትድ። ይፈትዋ እየ። እንታይ ትስሕበኪ ንዓኺ ማንቸስተር? ብዓወታታታ ኢኺ ትፈትውዮ ዋላ እቶም ኣብኡ ዘለዉ ተጻወትቲ? ኣብኡ ዝነበሩ ተጻወትቲ ማለትሲ ክሪስቲያኖ ሮናልዶ ፈትዎ እየ። ካብ ኣብ ማንቸስተር ዩናይትድ ምስ ኣተወ ካብ ዝያዳ ንዓኣ ከድንቕ ጀሚረ ማለት እዩ። ክሳብ ሕጂ ከኣ ደሓን እየ ማለት፣ ሕጂ እኮ ብዙሕ ኣይኮንኩን፣ ግን ይሓትት ኣለኹ። ወላ ብዙሕ ግዜ እኮ ኣይኮነን። ከምቲ ናይ ቀደም ተገዳስነትሲ ክኸውን ኣይክእልን እየ፣ ኣብ ካልእ ስራሕ ስለ ዘለኹ ማለት እዩ። ኤደን፣ እንታይ ሰሚዐ፣ ክሳብ ሕጂ ኣብ ጎደና እንተ ደኣ ኩዕሾ ክጻወቱ ጸኒሖም ሰባት ምቕብቃብ ትፈትዊ ኢኺ ሰሚዐ። ሓቂ። ይፈቱ እየ። ፍቕሪ ናይ ኩዕሾ ግን ኣይወጽን ዘሎ ማለት እዩ። ኣይወጸለይን ዘሎ። ዋላ ምስ ታኬተይ ከለኹ እየ ዝብሎ። ብኸመይ? ጽቡቕ ጠብቂ ዶ ኩዕሾ? ደሓን እዩ። እታ ዓቕመይሲ ይቕቅብ እየ ማለት፣ ክንዲ ሽሙ ክመጽእ ኣይክእልን እዩ፣ ግን ደስ ስለ ትብለኒ ዋላ ፕላስ ግድነት ክቐልዓ ኣለኒ፣ ግድነት እንድሕር ረኺበያ ክትከደ ማለት እዩ። ኣብ ስፖርት ትነጥፊ ዲኺ ዋላ? ሕጂ? ኦ። ኣይ፣ ኣቋሪጸ ኣለኹ ስፖርት የለን ሕጂ። ኣብ ኩሉ ጫማ ሳኢትኪ ኢኺ ዘለኺ። ምስ ስፖርት ምትሓዝ ዘለዎ ኩሉ እዚ? ኣዎ። ማይክሮፎን ጥራይ ሒዝኪ ኣለኺ ማለት እዩ። ማይክሮፎን ጥራይ ኣለኒ። ጽቡቕ፣ ምስጢር ፍቕርኻ ንገረኒ ትብል ናይ ድምጻዊት ሄለን መለስ። ኤደን ልዕሊ እታ ደራፊት እያ ደጊማታ እያ ትበሃል። ሓቂ ድዩ? እዋ፣ ሓቂ እዩ። ብኣ ስለ ዝጀመርኩ ማለት እዩ። ብዙሕ ግዜ ትደርፊ ነይርኪ ንዓ? እዋ፣ ቅድሚ ደርፊ ምጅማረይ፣ እዋ። ሬድዮ ዛራ ንግሆ ይኸፍት ነይረ። ሕጂ ምስኣ እየ ዝደግሞ ነይረ። ካብኡ ኣጋጣሚ ኣብቲ ናይ ደርፊ ክፍተን ከለኹ ብኣ እየ ጀሚረ። ብኣ ኸኣ ቀጺለያ ማለት እዩ። ጽቡቕ፣ ምናልባት ከምዚ ሕጂ ክትገልጺ ዝጸናሕኪ፣ ንግሆ ተሲእኺ ሬድዮ ዛራ ኢኺ ትኸፍቲ ማለት እዩ። ኣጋጣሚ ሬድዮኹም ተተበላሽያ ወይ ኣቦኺ እንተ ደኣ ሬድዮ ይሰምዕ ሃልዩ፣ እንታይ ትገብሪ ማለት እዩ? እዋይ፣ ክሳብ ሕጂ እኮ ኣየጋጠመትን ዘላ እታ ናይ ምብልሻው። እታ ናይ ኣቦይ ምህላው ከኣኒ፣ ኮነ ኢለ እየ እንታይ ዝገብር ማለት፣ ገዛ ክህሉ ከለኹ ገለ ኮነ ኢለ ስለ ዝዓጽዎ ዝኣትወኒ ሰብ የለን። ኤደን፣ ምስ ጎበዝኪ ምጺ ዝተባህልክሉ ኣጋጣሚ መዓስ እዩ? 2010፣ 11 ኣብ ሽንግርዋ ብንእሽተይ ከለኹ ኣትየ ነይረ። ዳሕራይ 17 ስለ ዝነበረ ዕድመ ጎቢዝኪ ምጺ ተባሂለ ተመሊሰ ማለት እዩ። ብኸመይ ኢኺ ናብቲ መድረኽ መጺኺ? መን እዩ ኣምጺእኪ? ሚዛን፣ ሚዛን ነይሩ። እንዴ፣ ኩቱር ታህዋኽ ነይርዎ በቃ፣ ኣብቲ መድረኽ ንኸሳትፈኒ። ካብኡ ኣይተነገርኩን ኣነ ማለት ኣብ ሽንግርዋ ከም ዝኸይድ ዘለኹ ኣይፈለጥኩን ነይረ። እዛ ውድድር ናይ ትምህርቲ ኣሎ ገለ ተባሂለ ከይደ ኣጋጣሚ ሽንግርዋ ከይዱ ጸኒሐኒ ማለት እዩ። ካብኡ ማለት ሽንግርዋ ክትወዳደር ከለኻ ድልውነት ክህልወካ ኣለዎ፣ ክትዳሎ ኣለካ፣ እንታይ እንታይ ትደርፍ፣ እንታይ ዓይነት ደርፊ እዩ፣ ገለ ኩሉ ነገር ክህልወካ ኣለዎ። ዳሕራይ ምስ ረኣኽዋ እታ ኩነታት፣ ባዕለይ እየ ዘሊቐ ማለት እዩ። 17 እየ ዕድመይ ገይረ እየ። ኣብ ካልኣይ ዙር ውድድር ሽንግርዋ ገለ ጽቡቕ መጻኢ ይረኣየኒ ኣሎ። ጥይት፣ መልክዕኺ ንባዕሉ ብርሃን እዩ ዝተባሃልኩሉ ኣጋጣሚ ነይሩ፣ ኣብ ሳልሳይ መድረኽ ማለት እዩ። ምናልባት ሽዑ ውሽጥኺ እንታይ ይስምዓኪ ነይሩ? ኦልሬዲ እዛ ኮኾብ ሒዘያ እየ፣ ጨቢጠያ እየ፣ እታ ኮኾብ ባዕለይ እየ ዶ ትብሊ ነይርኪ ሽዑ? ከምኡስ ኣይበልኩን፣ ግን ገለ ውሽጣዊ ነገር ይስማዓካ እዩ። ከምኡስ ገለ ነገር ተሓጒሳ ማለት እዩ። ውሽጣዊ ነገር፣ ጽቡቕ ነገር ተሰሚዑ። ማለት ክደርፍ ይኽእል እየ፣ ከድምዕሲ ይኽእል እየ ዝብል ተኣሽሙ ገይረ ማለት እዩ። ገጣሚ ወይ ዘያሚ ምዃን ተውህቦ እዩ ይበሃል እዩ። ድምፃዊ ንምዃን እንታይ ትብል ንስኻ? እወ፣ ተውህቦ ምዃን እቲ ዝበለፀ እንድዩ። ማለት ተውህቦ ክህልወካ ኣለዎ። ኣብ ርእሲኡ ከዓኒ ናይ ትሬን ነገራት ክህልወካ ኣለዎ ማለት እዩ። ትሬን ድሕር ጌርካ ትበስል ኢኻ። ብዝያዳ ግን ተውህቦ ፅቡቅ እዩ። ተውህቦ ተለካ ብዝያዳ። ልምምድ ኣበይ ቦታ ኮንኪ ትገብሪ? ኣበይ ትለማመዲ? ኣብ ገዛይ ኮነ ይገብር። ምስ ሬድዮ ዛራ ማለት እዩ? እወ። ምስ ሬድዮ ዛራ፣ ካሴት መሊአ ይመፅእ፣ ገለ ገለ እቲ ደርፍታት እናደገምኩ ኣብ ገዛ ይገብር ማለት እዩ። ኣካድናኺ መን ይመርፀልኪ? ዋላ እቲ ንሽንጉራዊ ክትከዲ ከለኺ ግዜ ገለ መን የተዓራርየልኪ ክዳውንቲ? መን ይመርፀልኪ? ኣብ ሽንጉራዊ ዝነበረ ባዕሎም እዮም ዘዳልዎ ነይሮም እቶም ናይ ፋሽን፣ ሙለር እዩ ነይሩ ናቱ። ብድሕሪኡ ግን ኣብ ናይ ክሊበይ ገለ መለ ግን እንዳረኣኹ ባዕለይ ይመርፆ ማለት እዩ። ክመርፆ ከለኹ ግን ከምዚ ድያ ይሕሸኒ ገለ ኢልካ የማኽር። እቲ ክዳን ምስ መረፅኩዎ ማለት እዩ። ኤዱ ኣብ መድረኽ ቀሪባን ከይቀረበትን ፍልልይ ኣለዋ ዝብል ዘረባ ሰሚዐ። ንመድረኽ ትፈርሕዮ ዲኺ? ብልክዕ ማለት፣ ንምንታይ? ከይኣተኽዎ ብጣዕሚ በቃ ይርበሽ። ከምዚ ገለ ነገር በቃ ስማዕ። እታ መድረኽ ፍርሕ ፍርሕ ትብል። እወ፣ እታ መድረኽ ዝድይባ ኮይኑ ይስማዓኒ። ምስ ደየብኩዋ ግን፣ ብፍላይ ኣብ ደርፊ ምስ ደየብኩ ካልእ ሰብ እየ ዝቕየር። ቅድሚኡ ግን ፈሪሐ ከም ዝበልኩ ሓቂ። ስለዚ ነዛ ናይ ሎማዓንቲ ኢንተርቪው እዚ ፈሪሕኺ ነይርኪ ማለት እዩ። እወ፣ ኣንተ ከምኡ ኢልካ ረሲዕካ። ስለዚ ኣነ ርስዕ ጀሚረ ዘለኹ ማለት እዩ። እሞ ጽቡቕ፣ ሽንግርዋ ኣብ ትወዳደርሉ ዝነበርኪ ግዜ ናይ ፍቕሪ ሕቶታት ብጣዕሚ እዩ ዝመጸኪ ነይሩ ሽዑ። ከመይ መኪትክዮ ሽዑ? እወ፣ መጸኒ ነይሩ። ግን እንደ ማለት ናብኡ ገጸይ ክስታይ ኣይገበርኩን፣ ኣድህቦ ኣይገበርኩን። ኣብቲ ዝነበርኩ ነታ ሽዓ ዝነበርኩዋ ሽም ክዕቅባ ብዙሕ ነገር እየ ጽዒረ ሽዑ። ብኸምኡ ከዓኒ ናብ ደርፈይ ጥራይ ድሂበ ብሓጺሩ እቲ ዝመጸኒ ዝነበረ ነገራት ብዝኾነ ኮይኑ ታሽሙ ገይረ ማለት እዩ። ሽዑ ግዜ እሞ እዞም ኩሎም ናይ ፍቕሪ ዝሓቱኺ ዝነበሩ ሰባት ሓደ ደስ ዝብለኪ ሰብ ኣይነበረን ሽዑ? ነይሩ። ነይሩ። ግን ኣይነበረካን። ኣበይ ነበር? ስለዚ ንዑ ሽዑ ሓራይ ኢልክዮ ዲኺ ዋላስ ገዲፍክዮ? ኣይበልኩን። ኣይበልክዮን? ከሎ ጥራይ ደስ በቃ። ጥራይ ኢልክዮ ሽዑ? ደስ ጥራይ ኢልኒ ነይሩ። ማለት ብዙሕ ግዜ እውን ንራኸብ ነይርና ኢና። እወ። ግን ዋላ እንዳፈተኽዎ ከለኹስ ትንሽ ይሕዛ ነይረ ውሽጠይ። ስለዚ ብመንገዲ ናይ ሽንግርዋ ወይ ብመንገዲ ናይ ሚድያ ዝረኣየኪ ሰብ እዩ ማለት እዩ? እወ፣ ክኸውን ይኽእል እዩ። ነይሩ፣ ክሳብ እዚ ሕጂ ነይሩ እዩ። ግን ኣብቲ ታሽሙስ ኣይኣተናን። ናብ መድረኽ ክትድይቢ ከለኺ ኤዱ፣ መስተ ትሰትዪ ዲኺ? ከምኡ ሰሚዐ። ኣይሰትን። ሓሶት እዩ። ኣብ ገለ ኣጋጣሚስ ከምኡታት ገለ ሰሚዐ ነይረ ሓደ ግዜ። ገለ ናብ መድረኽ ክትስቀል ከላ መስተ ሰትያ ትኣቱ፣ ምኽንያቱ መድረኽ ኣይተደፍርን ስለ ዝኾነት ዝብል ዘረባ ናይ ሰባት ዝሰምዕ ነይረ። እዚ ሓሶት እዩ። እዚ ሓሶት እንድዩ፣ ግን ኣብ ሕጂ ንኣብነት ኣብ ሽንግርዋ ከምኡ ተባሂልኩ ነይሩ። ኣዘኪርካኒ ሓደ ነገር። ኣብ ራብዓይ መድረኽ ኣብ ባጽዕ ከለና፣ ናይ ጎረሮ ጸገም ገይረ ነይረ። ሓናት ነይራትኒ፣ ግን ናብ ዝለዓለ ደረጃ በጺሓ ነይራ። እታ ሕማም ማለት እዩ፣ ብጣዕሚ ተኻኢለ ነይረ፣ ክደርፈሉ ዘይክእል ግዜ በጺሐ ነይረ ማለት እዩ። ብኸምዚ ከዓኒ ኣብቲ መድረኽ ላሕቲቱ ጎረሮይ ገለ መለ በቃ ክሳብ ምድራፍ ዘይኮነስ ክዛረብ ዘይክእለሉ ግዜ በጺሐ ነይረ። ብድሕሪኡ ኣብቲ መድረኽ ምስ ደየብኩ ከምቲ ዝድለ ማለት ከምቲ ኣብ ሳልሳይ መድረኽ ዝደረፍኩ ስለ ዘይኮነ እቲ ብቕዓተይ፣ ማራ ከዓ ስለ ዝላሕተተ ሰትያ ነይራ ገለ ገለ ተባሂሉ ማለት እዩ። ሓሶት እዩ። ሽዑ ግዜ ይዝክሮ እየ። ድምፅኺ ቶታሊ እዩ ተዓፅዩ ነይሩ። ምኽንያቱ ቅድሚ ናብቲ ውድድር ምእታውኪ ኣብ ባፅዕ እንዲ ኣዚኺ ድምፅኺ ተዓፂኺ ነይርኪ። ወላ እውን ክዛረብ እዚ ዓቕሚ ኣይነበረክን። ግን መኪትክዮ ነቲ ሽዑ ዝነበረ መድረኽ ማለት እዩ። እወ፣ እወ፣ ጽቡቕ ኣለኻ ኣብዚ ከይረሳዕልካ። ኣብቲ ሽዑ ግዜ እዚ፣ ማለት ንኽምክቶ ዘበግሱኒ ሰባት ነይሮም። ኣዝዮም ኣብ ሽምብራ ማለት እዩ። ሜሮን ሃይለ ክርስዕ ዘይደሊ ማለት ኣብቲ ግዜ እቲ ሕማቕ ዝነበርኩሉ እዋን እዩ። ክሳብ ፈትፊታ ተብልዓኒ ግዜ ነይሩ ማለት እዩ። ከምኡ እውን እቶም ብምሉኦም ሙዚቀኛታት ዝነበሩ ብጣዕሚ እዮም ምሻሉ ተኸናኺኖምኒ፣ ሰብ ኮይኖምኒ ማለት እዩ። እቲ ግዜ እቲ ናቶም ሓይሊ ናቶም ሞራል እዩ እንታ ስራሕ እቲኣስ ኣብ ስቴጅ ደይበ ንክደርፋ ዝገበረኒ ማለት እዩ። እምበር ዓቕሚ ዝበሃል ኣይነበረን፣ ንክደርፋ ማሲ ዓቕሚ ኣይነበረን ኣብቲ ግዜ እቲ። ግን ናይ ኩሎም ምትሕግጋዝ ገለ መለ ኣብ ደረጃ እዚ በፂሐ ማለት እዩ። ሽዑ ዘይርስዖ ኣብ ሓምሻይ ውድድር ናይ ሽንግርዋ ሓምሸይቲ ብምውፃእ ዘይተሓጎሱ ደቂ ሓስሓስ ደቂ ገዛውቲ ማለት እዩ። ንባዕሉ እውን ሓወኺ ነይሩ ሽዑ ግዜ። ንደያኑ መፂኦም ክሳሃልዎም ሓሲቦም ነይሮም። ዘይርስዖ ግዜ። ከመይ ነይሩ ሽዑ? እቲ ማለት እቲ ሰብ ተፀበዮ ካልእ እዩ ነይሩ ዝበልኩኻ። ግን ኣነ ገዛ ርእሰይሲ ሓይመ ስለ ዝነበርኩ እየ ተቐቢለ ማለት በቲ ሕማም ኣመኽኒ ማለት እዩ። ሽዑ ግን ደቂ ሓስሓስ ደቂ ገዛውቲ እዮም ማለት እዩ። ብጣዕሚ እዮም ኣይተቐበልዎም፣ ፍፁም ብጣዕሚ ክቐበልዎ ኣይከኣሉን። ክሳብ ንባርናባስ ከይዶም ረኺቦሞ ገለ መለ ገለ ነይሮም። መፂኦም እዮም ገዛ ነጊሮም ገለ ኩሉ ነገር ገለ። ገሊኦም ከዓ ክሳብ ብቴሌፎን ደዊሎም ዝርብሹ ሰባት ነይሮም። መን እዮም እዚኦም፣ መን ኮይኖም እዮም ዝገብሩ ገለ ምሻ ኣሎ። እቲ ስምዒታት ማለት እዩ እቲ ዝነበረ ኣብ ሰብ ማለት እዩ። ክሳብ ክንሃርሞም ኢና ገለ ዝብሉ ምሻ ኣሎ፣ ስምዒት ዝመፀ ማለት እዩ። ሓወይ ንገዛ ርእሱ እታ ሓምሻይ መድረክ ምስ ሓምሸይቲ ወፂኣ ምስ ተባሃለ ገለ በቃ መፂኡ ዕገርጊሩ በቃ ያው ሰብሲቡ ገለ በቃ ክበኣስ ገለ። ሽዑ ፖሊስ መፂኦም ገለ ተረኣኹስ ሓወይ ይበኣስ ኣብቲ ስቴጅ ኣብቲ ላዕሊ። ሓፍተይ ንምንታይ ሓምሸይቲ ወፂኣ? ኣይ፣ በጃኹም ኢለ፣ መን እዩ ዝርብሸክ ገለ ገለ ኢለ፣ ኣንታ ሓወይ በጃኹም። ሓወይ እዩ። በኣስ ካብ እቲ ስምዒት መፂኡ ገለ መለ። ብጣዕሚ ኣብቲ ግዜ እቲ ሲ ክሳብ ቤት ዝሰበሩ ኢዶም ገለ መለ ገለ ዝፈልጦም ሰባት ማለት እዩ መፂኦም ዝረኣዩኒ ነይሮም። ኣብቲ ግዜ እቲ ብስምዒት ማለት እዩ ገለ። ክወፅእ ከለኹ ካብ ሲኔማ እሞ ክወፅእ ኣይከኣልን ሽዑ ማለት እዩ። ንኣሽቱ ቆልዑት ነይረን ሓቒፈናኒ ገለ ክበሃ ከላስ እንታይ ድየ ኮይነ ገለ ኢለን። ኣለኹ ገለ ኢለ እንታ ሓቒፈን ኣሎ፣ ሓቒፈትንስ ትብል ነይራ። ዋ፣ ኣለኹ እኮ ናበይ ድኺ ኢለ ኣለኹ። ንዓመታ ከወዳድር እየ ገለ ዝበልኩሉ እዋን ሲ ነይሩ እዩ ሽዑ። ካብኡ ክገርመካስ ሽዑ ወላ ሓንቲ ተሰምዓና ኣለኹ። ወላ ሓንቲ። ማስክ ኖርማል በቃ ሕጉስቲ ኮይነ እንቋዕ ጥራይ ኣብ ደረጃ በፃሕኩ እምበር ካልእ ዝኸርከበሉ እዩ ዝዓይነት ምሻሉ ከምኡ እየ ነይረ። ዳሕራይ ኣብ ሆቴል ምስ ከድኩ ብበዝሒ በቃ ተደዊሉ ብበዝሒ። እቲ ሓንቲ ትበኪ፣ እቲ ሓንቲ፣ እቲ ሓደ ገለ፣ እቲ ሓደ ገለ ሽዑ በቃ በኺታ ናይ ምፅእ ተዓራቲ ኮይነ እይ ኢለ በኺ ሽዑ። እንታይ ትበኺ ሽዑ? ዋ፣ ናይ ብሓቂ ድየ ማለት እዩ። ሓቂ እንታይ ማለት እንታይ እዩ? ወይ ኣነ ሓምሸይቲ፣ ወይ ኣነ ሓምሸይቲ፣ ወይ ኣነ ሓምሸይቲ። ኣዎ፣ ዓረቕ ነው ይበል። ግን ከመይ እዩ? ምሽ ዝስምዓካ ኣሎ ስምዒት ካብ ውሽጥኻ ዝመፅእ ምሻ ኣሎ። ማዕረ ከምዚ እየ ስሒበ ነይረ ሰብ ማለት ንምንታይ ዘይተዓወትኩ? እንታይ ክትገብር ሲ? ኣብዛ ኣብ ሻዕ በፂሓስ ንምንታይ ሓሚመ ዝበልኩሉ እዋን ሲ ነይሩ ማለት እዩ። ስለዚ ናይ ሽንግርዋ ዝነበረ ግዜ ሲ ኣዝዩ ጥዑምን ተዘካርን እዩ ማለት እዩ። ብልክዕ። እንታይ ከኣ ሰሚዐ፣ ምናልባት ብዙሕ እንደ ብዙሓት ሰባት ተወኪሰ ብዛዕባኺ። ባስኬትቦል ትፃወቲ ነይርኪ ዲኺ? ፈቲነ ነይረ ሓደ ግዜ። እንታይ ማለት ብትምህርቲ፣ ሓወይ ባስኬት ተፃዋታይ ነይሩ። ሕጂ እንከስከ በጃኺ ጀምር ከም ዝረኣኸን ድቕቕ ኢለ። ሕጂ እስከ ባስኬት ተፃወቲ ገለ ተናዋሕኪ ገለ ይብለኒ ነይሩ። ሕጂ ብኸምኡ ዝኣክል ገለ እንዳኣጋጣሚ ይፍትና ነይረ ማለት እዩ። ካብኡ ስቕ ኢለ ሃለሎ ክብል ኣብኡ መምሃራን ሪኦምኒ። ኣብዚኣ ክትፃወት ትኽእል እያ ኢሎም ይእትዮምኒ። ሕጂ ኩሉ ተሓዊስኒ። ሕሰቦ፣ ትምህርቲ፣ ኩዕሾ። ኩዕሾ እግሪ። ኦ፣ ኩዕሾ እግሪ። ከኣ ይእትዮምኒ። ኩዕሾ እግሪ ከኣ እፃወት ነይረ እየ ትምህርቲ ከለኹ። መሊሰ ናይ ባህሊ ኣለኒ። ናይ ባህሊ፣ እዎ። ኣርባዕተ ድዩ ገለ ተሓዋዊሱ። ሓምሻይ ከኣ እዚ ናይ ባስኬት። እዎ፣ እዎ። ኩሉ ተሓዋዊሱ በቃ። ብድሕሪኡ ዋላ ኣቦይ ወላዲየይ እውን ክፃወት ኣይከኣልን ከይዱ በቃ። ጥርዓን ኣቕሪቡ በጃኹም ኣብ ኣርባዕተ ከመይ ገይረ ኣርባዕተ ብሓንሳብ ክትሰርሖ፣ ብሓንሳብ በዚ ባስኬት፣ በዚ ገለ ገለ ድሕሪ ክንደይ ኣብታ ናይ ባህሊ ኣብኣ ዝተገይሮምኒ ማለት እዩ። ብዙሕ ከኣ ስለ ዘይነበረ ውድድር ኣብ ውድድር ኢኻ ትሳተፍ ኣብቲ ናይ ባስኬት ናይ ኩዕሾ። ባህሊ ግን ቀጻሊ እዩ ነይሩ። ዝኾነ ነገርሲ ፕሮግራም ክህሉ ከሎ ስለ ዘብል እቲ ትሬን ቀጻሊ ስለ ዝነበረ ኣብቲ ናይ ባህሊ ኣብኡ ቀጺለ ማለት እዩ። ሽዑ ግዜ ኣቦይ ከሰተ እዮም። እዛ ጓለይ ብዙሕ ነገራት ይበዝሓ ስለ ዘሎ፣ ብዓብዩ ድማ ካብ ኣዋልድ በኹሪ ኢኺ ኣብ ገዛኺ። ስራሕ ገዛ ድማ ንፍዕቲ ከኣ ስለ ዝነበርኪ፣ ኣብ ስራሕ ገዛ ከኣ ከይትደኽሚ ክትሓልሚ ስለ ዘሻቐሎም መስለኒ ኣቦይ ከሰተ፣ ካብዚ ናይ ባስኬት ግድን ክትወጽእ ኣለዋ ኢሎም። ግን ንባዕላ እታ ናይ ባስኬት ኩዕሾ ቁሩብ ዕብይ ኢላ ከባድ እያ ኤዱ ሓፍተይ። ማለት ጽቡቕ ትስንድዋ እያ። ሽዑ ግዜ ማለት እዩ፣ ማለት ክብድ ኢላ እያ እዛ ናይ ባስኬት ኩዕሾ። ከመይ ማለት ከመይ ይዝከረካ ደሓን ሽዑ? ሓንቲ ንዓይ ሸገረተኒ፣ ከምኡ እንድር ይረኣየካ ኣሎ። ኖርማል ተኣትዮ። ኖርማል፣ እዋ። ንዓይ ሸገረተኒ። ሽዑ ግዜ ኣዝኺ ውዕይቲ ስለ ዝነበርኪ፣ ብዙሕ ግዜ ክሩማጅ ናብ ወይ ክሰትት ጥዒምኪ ኢኺ ትበሃሊ። ከመይ ትዝክርያ? እወ፣ ማለትሲ፣ እዚ ናይ ወለዲ እዩ። ንመስመርካ ንክትሕዝ ዝገብርዎ ነገር እዩ። ግን ኣብቲ ግዜ እቲ ብዙሕ ነገራት ስለ ዝበዝሓኒ፣ ከምዚ ምሽ ዋላ ትምህርቲ ገለ መለ ንኸይሰናኸል ገለ፣ ዳሕራይ እቲ ናይ ብዓብዩ እቲ ናይ ባህሊ እውን ክብልዎ ኣይከኣልን። መርከዝ ሰዓታት ነይሩ፣ ብዙሕ ሰዓታት ወስደኒ ነይሩ። እንትርእሱ ምርኢት ኢልና ንኸደሉ ኣጋጣሚ ምሲኻ ትመጽእ ገለ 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 ስለ ዝነበረ ብዙሕ ክስታይ ክብልዎ ኣይከኣልን። ግን ዕላማ ስለ ዘለኒ ዋላ ተሃሪመ ግድነት እዩ ማለት እዩ። ዋላ ተሃሪመ ሎማዓንቲ ንጽባሒቱ ናብታ ባህሊ ምስ ማዕበየ እያ ኣብታ ናይ ባህሊ ማለት እዩ፣ እቲ ናይ ጉጅለ ባህሊ ዝነበርኩዎ ማለት እዩ። ካብኡ ዋላ መፂኡ ክርእየኒ ስለ ዝጀመረ ኣብቲ ዝሰርሖ ዝነበርኩ ናይ ቤት ትምህርቲ ቁርቁር እንዳኣመነ ማለት ርእሱ እንዳኣመነ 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 ክኸይድ ጀሚሩ። ካብኡ ደሓን እያ ፖስት መፂኡ ማለት እዩ። እቲ ገዲፋ እወ፣ መን እያ ሽማ ነይራ? እሞ ይንደላ። ጽቡቕ፣ ናይ መጀመርያ ምስ ሰብ ዘላለየትኪ ወይ ዘፋለጠትኪ ደርፊ ፍለጠኒ ትብል ደርፊ እያ። ነዛ ደርፊ ክሰርሕ ከለኹ ከዓ ዓቕሚ ኣይነበረንን። ብኸመይ ኣተኣኻኺብክዮ ሽዑ? ወይ መን ሓጊዙኪ ሽዑ? ከቢድ እዩ። ማለትሲ፣ ወላ ሓንቲ ዘይብልካ እሞ ከዓ ደርፊ ዝኣክል ክትሰርሕ ብጣዕሚ ይኸብድ። ግን ኣጋጣሚ ኣብቲ ጀር ስቱድዮ ሰሪሐ፣ ጀር ስቱድዮ ምስ ሰራሕክዋ፣ ምስ ኣተኽዋ ድማ ዳርጋ ሻም የማነ ማለት እዩ ሓጊዝኒ፣ ኪቦርድ ብምሉኡ ኮምፓስ ገይሩለይ ማለት እዩ። ከምኡ እውን ኣብርሃም ኣቢ ማለት እዩ፣ ከምኡ ክራር ኣእትዩለይ። ሳይሞን ጉሩ ቤዝ። ብሓፂሩ ተሓጋጊዘ እየ ሰሪሐያ። ኣጋጣሚ ከም ዝበልካ ቢዘን መምህረይ ሽዑ ዝገሸሉ እዋን ነይሩ፣ ብስራሕ ምኽንያት ማለት እዩ፣ ንጁባ። ከምዚ ገለ መለ ምስ በልክዎ፣ ብወቅተይ ገንዘብ ሰዲዱለይ ማለት እዩ። ቢዘን ማለት እዩ። ቢዘን ማለት እዩ። በዚኣ እታ ስራሕ 6,000 ሰዲዱለይ፣ ዘይርስዖ። በዚአን ግድነት ምስ ክሊባ ገለ መለ ሕሰቦ ክውዳእ ኣለኒ። ገለ ነገር ገይረስ፣ ኦልሬዲ ደምፀ የብለይን ሽዑ። ስራሕ ከዓ ጀሚርኩ ነይረ። ገለ ነዚኣ ግን ተፃጊመ በዚአን ገንዘብ እዚአን ወዲኤ ማለት እዩ። ኣብ ክሊፕ ክመፅእ ከዓኒ ስለዚ እዛ ስራሕ ሲ ብ6,000 እያ ተወዲኣ ሽዑ ግዜ ማለት እዩ። ልክዕ፣ እወ፣ ብ6,000 እያ ተወዲኣ። ሓገዝትኻ ኣለዉ ከም ዝበልኩኻ፣ እንደገና ዋላ ካሜራማን፣ ኤዲት ገለ መለ እዚ ኩሉ ሓገዝ እዩ። እዚ ኣቤል ተኸስተ ካሜራማን ማለት እዩ ዝሓገዘኒ። ኣቤል ቲ። እወ፣ ኣቤል ቲ። ዓቃ ደረጀ። ኣብዚኣ ዝነበሩ ተዋሳእቲ በዓል ሪም፣ ሄለን፣ ብሓፂሩ ኩሎም ኣብዚኣ ዘለዉ ኩሎም ዝሓገዙኒ እዚኦም ከመስግኖም ደሊ ማለት እታ ስራሕ እቲኣ ዝሓገዙኒ ሰባት ማለት እዩ። ብሓገዝ ዝተሰርሐ ስራሕ እዩ። ኣፍሊጥና ማለት እዩ። ጽቡቕ። እሞ ኣብ ክሊፓትኪ ኣእጋርኪ ኣይተንቀሳቕስን ኢኺ። ብዙሕ ምንቅስቓስ ናይ ኣእጋርኪ ኣይዕዘብን። ኮን ኢልኪ ዲኺ ወላ? ኣጋጣሚ ኣይኮነን ወይ ማለትሲ ኣብቲ ዘንቀሳቕስ የንቀሳቕስ እየ እግረይ። ግን ካብዚ ንላዕሊ እዩ መስለኒ ዘይስእሉ። መብዛሕትኡ ግዜሲ ኣጋጣሚ እምበር እንቀሳቐስ እየ። ኣብ ገለገለ እውን ኣብ መንኮብ ጥራይ ዘንቀሳቕስ ስለ ዘሎ ኣብ መንኮብ ጥራይ ይንቀሳቐስ። ስለዚ ምናልባት ካብቲ ኣሰኣእላይ እምበር ኣእጋር ይንቀሳቐስ እዩ። ይንቀሳቐስ እዩ። ምክንያቱ ብዙሕ ግዜ ብዙሕ ሰብ ከምኡ ይብለኒ እዩ። ኤደንሲ ዳርጋ ዝበዝሕ ስራሓታ ኣእጋራ ኣይተንቀሳቕስን እያ። እዚ ዘረባ ስለ ዝሰምዐ እዩ።